ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣመና መምሃሪት ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ እዚ ቻናል ሳብስክራይብ ስለ ዝውሕዶ ዘሎ፣ ነዚ ቻናል ሳብስክራይብ ዘይገበርኩም ሰባት ሳብስክራይብ ብምግባር ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። ሰብ ጥዑም፣ ሰብ ሕሱም። ኤፍሬም እናተገረመ፣ እስከ ንድሕሪት ተጠወይ። ሓበነይ፣ ከመይ ዝበልዎ ለውጢ እዩ? እንታይ ዲኺ ክበልዒ ቀኒኺ? ሕፍስፍስ ምባላ ገሪምዎ፣ ኣተኲሩ ጠመታ። ትርሓስ እናሰሓቐት፣ ኣንታ ፍቕረይ፣ ዓይንኻ እዩ። ግዳ ናፊቐካ ኣለኹ። ሕቖፈኒ፣ ሓቒፍካ እውን ሰዓመኒ ኢላ ኣብ ሕቑፍኡ ሽጉጥ በለት። ትርሓስ ነብሳ ካብ ግዘ ናብ ግዘ እናሓፈሰ መጸ። ከብዲ እውን ምስኡ ንቕድሚት ተወጢሩ። ምጥናስ ትርሓስ ንኤፍሬም ኣብ ሻቕሎት ሸሚምዎ ብሓሳብ ተዋጠረ። ንትርሓስ ድማ ተሓቢኤን ይጠንስኦ፣ ሰብ ኣኪበን ይሓርስኦ ኾና። ኤፍሬም ንትርሓስ እንትርፎ ሓቒሙ ክስዕማ ከም ወዲ መጠን ሓሪፉ ጾታዊ ርክብ ንፈጽም ኢልዋ ኣይፈልጥን እዩ። ዋላ እውን ብጌጋ። ኤፍሬም ኩሉ ዝግበር ድሕሪ መርዓ ይኹን በሃላይ እዩ ነይሩ። እንተኾነ ግን ትርሓስ ኣግዲዓቶ። ኣዴኻ ከም ዝለኣኸትካ ዘይኮነ ዕዳጋ ከም ዝጸንሐካ እዩ። ሓንቲ መዓልቲ እውን ብጌጋ ጾታዊ ርክብ ፈጺሞም ዘይፈልጡ ትርሓስ ምጥናሳ ኣብ ከቢድ ጭንቀት ሸመሞ። ኤፍሬም ዓይኑ ኣፍጢጡ ገጹ የዕቲቡ ብነድሪ፣ ኣንቲ ስዲ፣ ስዲ፣ ከመይ ኢኺ ጠኒስኪ? ኢሉ ኣፍጢጡ ሓተታ። ኣንታ ኤፍሬመይ፣ ንስኻ እውን ዶ ከም ሰብካ ኮይንካ ክንዲ እንታይ ኣጋጢሙኪ ኢልካ ትሓተኒ ትጸርፈኒ ኣለኻ? እናበለት ኣምሪራ በኸየት። ኣይኮነን ባዕሉ ከም በዓ ተዓንቂፋ እንተወደቐት እዩ ቅድሜኺ ይስጥሐኒ ዝብላ ዝነበረ። እንተኾነ ግን ምስኡ እንከላ ካብ ካሊእ ምጥናሳ ጋን እዩ ኮይንዎ። እስከ ሕዚ ንዓይ ንብዓት ሃርገጽ ኣይትንብዕለይ። ስዲ፣ ድሕሪ ሕዚ ገጽክን ልምጽማጽክን ክርእየኪ ኣይደልን ኢሉ ገዲፍዋ ክኸይድ ካብ መንበሪኡ ብድድ በለ። ትርሓስ ብኢዱ ሒዛ ኣብ ብርኩ ወዲቓ፣ ኤፍረይ፣ ኣይኮነን ክብድለካ፣ ካባኻ ክፍለ ሓሲበዮ ኣይፈልጥን እየ። በጃኻ ተረድአኒ፣ ሓደጋ እዩ ወዲቑኒ፣ በጃኻ፣ በጃኻ በለቶ። ዓይና ንብዓት እናተሓለበ። ኤፍሬም ነብሱ ስለ ዘይገበረሉ ደጊፉ ተስኣ፣ ሓቒፉ እውን ሰዓማ። ኣጆኺ፣ ኣብ ጎንኺ ኣለኹ ከም ዝብል ዘሎ ሓልዮቱ፣ ለውሃቱ ኣብ ገጹ ይረአ ነበረ። ትርሓስ ድሕሪ ክንደይ ስቕታ ጥፍጣፍ ንውሽጢ መተርከሲ ጎረሮ ኣውረደት። እህ እናበለት ንኤፍሬም ዓይና መሊኣ ጠመተቶ። ኤፍሬይ፣ ሰብኣይ ሓፍተይ ካብ ካናዳ መጺኡ ከም ዝነበረ ኣዕሊለካ ነይረ። ሽዑ ብዛዕባ ፕሮሰስኪ ክንዘራረብ ምጽኒ እንትብለኒ፣ ምስቲ ኩሉ ግዘ ዝኣብየኒ ዝነበረ ክውን ዝኾነለይ ትምኒተይ ዝሰመረ መሲሉኒ። ተብተብ እናበልኩ ናብቲ ዘዕረፈሉ ዝነበረ ሆቴል ኣምራሕኩ። ኣብታ ናቱ ክፍሊ ድማ ኣተኹ። ታህዋኽ ሓዊሰ። እታ ክፍሉ ብትኪ ናይ ሽጋራ ገዛ እንዳ ጠንቋሎ እያ መሲላ ነይራ። ኣብቲ ጣውላ እውን በብዓይነቱ ዓይነት መስተ ነበረ። የዒንቱ በርበረ መሲለን፣ ጅማት ናይ ገጹ ተወጢሩ፣ መልሓሱ ተቖሊፉ ምዝራብ ይኸብዶ ነበረ። ኤፍሬም ብትኹረት ይዕዘባ ነበረ። ኣብ ገጹ ናይ ቀጽሊ ይሰምዐኪ ኣለኹ ዝብል መልእኽቲ እዩ ነይርዎ። ትርሓስ ንብዓታ ናብ ምዕጉርታ እናወሓዘ፣ በቲ ኣብ ኢዳ ዝነበረ ሶፍቲ ንብዓታ ሓንሰሰት። ድምጻ እውን እናተቖራረጸ ዕላላ ቀጸለት። ትፈልጥ ኢኻ፣ ማዕረ ክንደይ ህርፋን ናይ ደገ ምውጻእ ከም ዘለኒ። ኤፍሬም ሕጂ እውን ብርእሱ ነቕነቐ። እወ ይፈልጥ እየ ዝብል ምላሽ። ነዚ መዝሚዙ ድማ ኣብ ገዝኡ ምስ ኣተኹ ኮፍ ክብል እውን ዕድል ኣይሃበንን። ናይ ዘለዎ ሓይሊ ደላሊቡ ሓደጋ ወዲቑኒ። ኡይ ነቢዐ ወጪጨ፣ ግን ረዳኢ ስኢነ። ድንጋጸ እውን ኣይነበረን። ምስኡ ጭካነ ጥራሕ እዩ ዝረአ ነበረ። ነዚ ክኸውን በቲ ጨካን ባህሪኡ ፈሪዱኒ እናበለት ከም ኣዲኡ ዝሰኣነ ቆልዓ ኣመና በኸየት። ኤፍሬም ከመይ ዝበልዎ ህልና ዘይብሉ ዕቡድ ሰብ እዩ እናበለ ከጸናንዓ ጀመረ። እንታይ እሞ ዝፈሰሰ ዶ ይሕፈስ ኮይኑ? ምጽንናዕ ኤፍሬም ንትርሓስ ትርጉም ኣይነበሮን። ኣምሪራ እናነበዐት፣ "ዕድለዩ ኤፍሬመይ፣ ዕድልካ ፈትን" ኢላ ካብ ኮፍ ዝበለቶ ተሲኣ ገዲፋቶ ክትኸይድ ተበገሰት። ኤፍሬም ብኢዳ ሒዙ፣ "ምሳኺ ሞተይ፣ ምሳኺ ህላውየይ፣ እቲ ቃንዛኺ ቃንዛይ፣ እቲ ወጽዓኺ ወጽዓይ እዩ። ዝመጸ እንተመጸ፣ ክንዲ ዝመረረ እንተመረረ፣ ምሳኺ ኣለኹ" ኢሉ ከይፍለያ ቃል ኣተወላ። ትርሓስ ዋላ እውን ብፍቕሪ ኣይቐጽል፣ ምስኣ ኤፍሬም ወጽዓኣ ኣሚኑ ኣብ ጎና ምህላዉ ኣመና ሐጎሳ። ብሓደ ብፍቕሪ ክቕጽሉ ተስፋ ኣይገበረትን። እንተ ኤፍሬም ግን ንኹሉ ገዲፉ ከም ቀደሞም ክኾኑ እዩ ድሌቱ። እናተገረመት፣ "ሰብ እቲ ሓደ ይፍውሰካ፣ እቲ ሓደ ድማ ቃንዛኻ የግድደልካ" ክትብል ተዛረበት። ኣየ ሰብ፣ በላዒ ጥዑም፣ ፈዳይ ሕሱም፣ ህልና ዘይብሉ ሰብ ርህራሀ የብሉን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ብናይ ሓፍታ ሰብኣይ ዝተደፈረት። ነዚ ዛንታ እንተ ደኣ ፈቲኹምዎ ላይክ ግበርዎ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ከይትረስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናይ ንኹላትና። የቐንየለይ።